ازي دمص راديو إيرناي كورات سمعتنا على توزينا النها أب إثيوبيا دحر سمع سلام بريتوريا وننتقنا بيرز من كلي مصنات زيغاتات يغصلالو كبل هيومن رايتس واتش كسيسو إذا تكال بحد سنة أم مصنعات زتمركوس زبلو مغلصي عطقات حيلتات أمحرا أبتي تغطات إيرامو زلو كبابيتات أب لعل زنبرو تولادو تግራይ ገበናት ይፍጽሙለው ክብል ከሲሱ ዳይሬክተር ሂውመን ራይትስ ዎች ኣብ ቀርኒ ኣፍሪቃ ለቲስያ ባድር ኣብ ዝሃቦ ተቓል ኣብ ትሕቲ ቀይዲ ዝነበሩ ተወላዶ ትግራይ ኣብ ክልተ ዝተፈላለየ እዋን ብሓይልታት ኣምሓራ ተረሺኖም ድሕሪ ምባላ እዝን ካልእ ገበናትን ክፍጸም እንከሎ ፈደራላዊ መንግስቲ ይፈልጥ ነይሩ ኢላ ንሳብ ተወሳኺ ኣብቲ ዘካየድናዮ መጽናዕቲ ኣብ ሕማቕ ኩነታት ተኣሲሮም ዝነበሩ ዓሰርተታት ሰባት ኣዘራሪብና ዝረኸብናዮ ሓበሬታ እቶም ተወላዶ ትግራይ ኣብ ትሕቲ ቀይዲ ዝነበሩሉ እዋን ብሕሱም ይግረፉ ምንባሮም ንገለ እስራት ከዓ ኣብ ሓለዋ ዝነበሩ ዕጡቓት ንደገ ናውፅኡ ይርሽንዎም ነይሮም ክትብል ገሊጻ እቲ መርመራ ገና ይቕጽል እኳ እንተሎ ኣብቲ ቤት ማእሰርቲ ነቶም ዕጡቓት ሓይልታት ኣምሓራ ትእዛዝ ዝህቡ ዝነበሩ ክልተ ሓለፍቲ ገና ኣብ ስልጣን ምህላዎም ኣዝዩ ዘተሓሳስብ እዩ ክብል ሂውመን ራይትስ ዎች ቅሬቱ ይገልጽ ዝርርብ ኣብ መንጎ ተቐናቐንቲ ዕጡቓት ሓይልታት ሱዳን ኣብ ዕፁ ማዕጾ በፂሒሉ ብዘሎ እዋን ኣብ ሰሜናዊ ክፋል ከተማ ካርቱም ድምፂ ጠያይትን ከቢድ ብረትን ክስማዕ ምጅማሩ ካብቲ ሃገር ዝተመሓላለፈ ዜና ኣመልኪቱ ጊዜያዊ ተኹሲ ደው ናይ ምባል ስምምዕ ተጠቒሙ ሬሳታት ግዳያት ክእክብ ዝጸንሐ ሱዳናዊ ትካል ቀይሕ ወርሒ 180 ሰባት ከም ዝቐበረ ኣብ ዝሕብረሉ ዘሎ እዋን እዩ ዳግማይ ኩናት ዝውላዕ ዘሎ እቶም መንነቶም ዘይተፈልጠ ግዳያት 102 ኣብ ደቡባዊ ክፋል ካርቱም ክርከቡ እንከለዉ 78 ከዓ ኣብ ዳርፉር ዝተቐትሉ እዮም ኣብ ከተማ ጅዳ ዝተበጽሐ ጊዜያዊ ተኹሲ ደው ናይ ምባል ስምምዕ ብሰንኪቲ ኩናት ዝሞቱ ሰላማውያን ሰባት ግቡእ ስነ ስርዓት ቀብሪ ክግበረሎም ዕድል ዝህብ እኳ እንተነበረ ብጀነራል አልቡርሃን ዝምራሕ ሰራዊት ዝሓለፈ ረቡዕ ካብቲ ዝርረብ ብምስሓቡ ኣዛዘይቲ ሕቡራት መንግስታት ኣሜሪካን ስዑድ ዓረብን እቲ ዘተ ብወግዒ ደው ከም ዝበለ ኣፍሊጠን እየን ቅድሚ ሳለስቲ ሰራዊት ሱዳን ናብ ማእከል ዕዳጋ ወንጭፍዎ ብዝተባሃለ ከቢድ ብረት ብውሕዱ 18 ሰባት ከም ዝቐትሉ ኣጃንስ ፍራንስ ፕረስ ሓቢሮም ብዋሕዲ ቀረብ መድሃኒትን ማይን ዝሳቐ ዘሎ ህዝቢ ከተማ ካርቱም ብሓምዳን ዳግሎ ዝምራሕ ዕጡቕ ሓይሊ እውን ሆስፒታላትን መንበሪ ኣባይትን ምቁፅጻር ይቕጽሎ ስለ ዘሎ ኣንጠጢዎ ካብ ዘሎ ሓደጋ ንምምላጥ ዕድል በብዝረኸቦ ናብ ጎረባብቲ ሃገራት ይዕቆብ ኣሎ ፕሬዚደንት ኬንያ ዊልያም ሩቶ ሃገራት ኣፍሪቃ ካብ ባጤራ ዶላር ናጻ ዝኾነ ምልውዋጥ ንግዲ ከካይዳ ፀዊዑ ዊልያም ሩቶ ኣብ ከተማ ናይሮቢ ንዝተጋበአ ዋዕላ ወከልቲ መንግስታትን ብሕታውያን ኣውፈርትን ኣብ ዝሃቦ ቃል ሃገራት ኣፍሪቃ ዝተፈላለየ ባጤራ ንውነን ብምዃንና ኣብ መንጎና ዝካየድ ንግዲ ዶላር ክንጥቀም ንግደድ ኣሎና እዚ ዘስዕቦ ዘሎ ምትሕልላኽን ክብሪ ኣቑሑን ንምውጋድ ናይ ገዛእ ርእስና ሜላ ክነተኣታቱ እዋን እዩ ኢሉ ንሱ ነቲ ኣብ 2022 ብኣፍሪካን ኢምፖርት ኤክስፖርት ባንክ ዝተመሃዘ ሜላ ምልውዋጥ ንግዲ ከም እማም ኣቕሪቡ ኣባል ሃገራት ኣፍሪቃ ኣብ ባንኪ ኣፍሪቃ ናይ ወርቂ ማዕከን ክኸፍታ ዋጋ ባጤራአን ከዓ ብኡ ክምዘን ዝብል እማመ ኣብ ወርሒ ጥሪ ናይ 2022 ከም እማመ ድሕሪ ምቕራቡ ሕብረት ኣፍሪቃን ማእከላይ ባንኪ ኣፍሪቃን ደገፎም ምግላጾም ይዝከር ኬንያ ብምዝንባዕ ክብሪ ባጤራ ዶላር ካብ ዝተሃስየ ሃገራት ሓንቲ እያ ሃገራት ኣፍሪቃ ኣብዚ እዋንዚ ኣብ ሕቡራት መንግስታት ኣሜሪካን ኤሮጳን ብዝርከብ ሕሳበን ኣቢለንን ኣብ መንጎአን ንዘካይድኦ ምልውዋጥ ንግዲ ዝኸፍላ ማእከላይ ባንኪ ኣፍሪቃ ናይ ኩለን ኣባል ሃገራት ናጻ ናይ ንግዲ ዞባ ባጤራ ብመልክዕ ወርቂ ክቆጻጸር እንተጀሚሩ ቁጠባ ሃገራት ኣፍሪቃ ብሃገራት ምዕራብ ኣይክጽሎን እዩ ጥራይ ዘይኮነ ናብ ቁጠባዊ ሓድነት እውን ከምርሕን ስለ ዝኽእል ጽልኡ ዓብ ከም ዝኸውን ይግመት ክቡራት ሰማዕትና ዜና ዝተፈጺሙሎ እዚ ድምፂ ራድዮ ኤረና እዩ